Hi family፣ ኣድሓነተ። ኣንተ ብዛዕባ ናይ ተኣሽሞ ኣልመንድ ሚልክ ንዛረብ ነርና ማለት እዩ። ሕጂ ኸ ክሪአኩም ደልየ ማለት እዩ። እቲ ኦርጋኒክ፣ እቲ ሱፍ ዘይብሉ ወይ እቲ ሰንፍላወር ዘይብሉ እዚ ማለት እዩ። መብዛሕትና ንጥቀመሉ ዘለና እዚ ማለት እዩ። እዚ ከዓኒ ኩሉ ነገር ኣለዎ፣ ግን እቲ ሰንፍላወር ኣለዎ ማለት እዩ። ኦኬ፣ እሱ ኣለዎ ማለት እዩ። እሱ እንድሕር ከምቲ ዝረኣኹሞ ኣብቲ መፅሓፍ ዶክተር ኔምቸክ ከዓኒ ሰንፍላወር እስ ሓደ ካብቲ ኦይል ክንጥቀመሎም ዘይብልና እዩ ማለት እዩ። እዚኣ ከዓኒ እታ ኦርጋኒክ ማለት እዩ፣ ኣልመንድ ሚልክ። እዚኣ እታ ሰንፍላወር የብላን ማለት እዩ። ሓንቲ ነገር እዚኣ ደላታ ኩለን ማዕረ እንድየን ኩለን፣ ግን እቲ ትሕዝቶ ናይዚ ሓንቲ ነገር ኣነ ሕቶ ነበረትኒ ከማኒ እዚ ተኣሽሙ B12 ኣለዎ። B12 ኣላታ ማለት እዩ። እዚኣ ቅድሚ ሕጂ ቢልናላ ነርና ኢና ቅድም፣ ግን ኣክቹዋሊ ኣይቀፀልናየን ማለት እዩ። እምበር ኣብ US እንድሕር ኣለኹም ኣብ ሆል ፉድስ ኣሎ ማለት እዩ። ኦኬ፣ ካብኡ ኢና ኣምፂናዮ። ከምቲ ዓንተ ወድበልኩኹም ከዓ ንሕና ከዓ ከመይ ጌርና ኣብ ገዛ ንሰርሖ፣ ከመይ ጌርና ንሰርሖ ከርእየኩም ደልየ ኣለኹ ማለት እዩ። ከምቲ ዝበልኩኹም ትማሊ ሰሪሕና ነርና። ኦኬ፣ ኣብዚ እናሃለ ተረፍ ናይ ትማሊ እዩ ማለት እዚ። ስለምንታይ ብጣዕሚ ቀሊል እዩ ባዕልኻ ክትሰርሖ። ኦኬ፣ ሶ እንታይ ንገብር ንሕና ሕጂ? መጀመርያ ንኣልኮ ማለት እዩ። ኣብዚ ኢና ከዓ ንኣልኮ። ባይ ዘ ወይ ኒትሮ ቡለት ኣላትና፣ ኩሉ ነገር ብኡ ኢና ንገብሮ። ጁሲን ብኡ ንገብር፣ ኩሉ ነገር ማለት እዩ። እዚኣ ኣይ ውድ ያ ክንደይ ጌራ ኣላ? 7 ዓመት፣ ኦልሞስት 8 ዓመት ጌርና ኣለና ኒትሮ ቡለት ካብ ድህልወና። እዚኣ ሕጂ ሓዳሽ እያ። ሓንቲ ካልእ ነይርሃና፣ እሳ 7 ዓመትን ገለን ምሳና ጌራ፣ እዚኣ ከዓ ሓዳሽ ኢና ጌርና ማለት እዩ። ሓንቲ ሽዱሽተ ሲሪየስ 600 እያ ነይራ፣ እዚኣ 900 ማለት እዩ። Anyway, we love it። ኩሉ ነገር ብኡ ኢና ንገብር። ሶ ኣሊኽናዮ ንሓድር ነቲ ኣልመንድ ማለት እዩ። ፅንሒ መኸሪአኩም እቲ ፍሪዩ ባይ ዘ ወይ ከመይ እዩ ረሲዐዮ። ከርእየኩም እየ ከመይ እዩ። This is what it looks like። So ከምዚ ምሽ እዚ ከምዚ ኢለ ከሎ ከምኡ ይኮነልኩም እዩ። So ኣሊኽናዮ ንሓድር፣ ኣብዚ ኣብ ፍሪጅ ጌርናዮ ንሓድር ንሕና ሕጂ። ሽዑ ንፅባሒቱ ተኣሽሙ እዩ ድኸውን፣ ብጣዕሚ ልስልስ እዩ ድኸውን ማለት እዩ። ቀሊል ንኽስበር ማለት እዩ፣ ንኽጠሓን። ሽዑ እንታይ ንገብሮ? ኣብዚ ጌርና ንጥሕኖ፣ ብማይ ጌርና፣ ማይ ወሲኽና ንጥሕኖ ማለት እዩ። ዲፐንድስ ክንዲ ምንታይ ክትገብሩ ደሊኹም ማለት እዩ። ሽዑ ምስ ገበርካዮ ልክዕ ፀባ እዩ ዝመስል። ትርእይዎ ኣለኹም? ፀባ እዩ ዝመስል። ሕጂ ከመይ ጌርና ከዓ ንዘፎ ማለት እዩ? ሻሽ ኣለና ንጥቀመሉ፣ መሽና ከዓ እዚ ከዓ ንጥቀም ማለት እዩ። እዚ ንሻሂ ኢልና ንጥቀመሉ ማለት እዩ። ናይ ሻሂ ናይ ካብ ቴቫና ዝገዛእናዮ ናይ ሻሂ እዩ። ሕጂ ከምዚ ጌርና፣ ከምዚ ጌርኩም ኣብዚ ትገብርዎ ምሽ? ኦኬ፣ እነን ከምዚ ንሕና ከምዚ ንገብሮ ማለት እዩ። ስለምንታይ ንሻሂ ኢልካ ስለ ዝተሰርሐ ቁሩብ ተኣሽሙ ሓሩጭ ከዓ ስለ ዘለዎ እቲ ኣልመንድ ቁሩብ ከተብሎ ኣለካ፣ ክትሕግዞ ኣለካ ማለት እዩ። ኦኬ፣ ዝርኢኹሞ ክንዲ ምንታይ በፂሑ ኣሎ? ኦኬ፣ ንምርኣይ ጥራሕ። ሕጂ ረእኹሞ ኣብዚ እንታይ ኮይኑ ኣሎ? እቲ ሓሩጩ ኣብዚ ኮይኑ ኣሎ ማለት እዩ። ባይ ዘ ወይ ነዚ ከዓ እንታይ ንገብሮ? ኣይንድርብዮን ኢና። ነዚ ከዓኒ ኣይንድርብዮን ኢና። እንታይ ኢና ንገብር? ብኡ ጌርና ንስንክት ዝተፈላለየ ዓይነት ብሽኮቲ ገለ ብኡ ጌርና ኢና ንሰርሖ ማለት እዩ። ኦኬ፣ ካልእ ካብዚ ምስ ሰገርና ከዓ እንታይ ንገብር? መዓር ንገብረሉ ማለት እዩ። መዓር፣ ቁር መዓር፣ ውይ፣ እዚኣ መዓር ብቀዳማይ ነገርክና ኒአን ከማን እዚ ካልእ እየ ድጥቀም፣ ግን እዚ ኣቢለ ማለት እዩ። ክፍትነ ኢለክን ምሽ ኦርደር ገይረ ናሃለ ትፈሪ ብጣዕሚ ንእሽተይ እያ። ከምዛ ትሪኣ ዘለኹም ነዚኣ ንእሽተይ እዚኣስ 20 ቅርሺ ከፊለላ። ግን ሕጂ እየ ዝጥቀመሉ ዘለኹ፣ ካልእ ኢና ንሕና ንጥቀም ነርና ማለት እዩ። ነቲ መዓር ትገብርሉ። There you go። እዚ ባዕልኹም ኦርጋኒክ ገለ የብላ፣ ገለ የብላ፣ ካልእ ኣብ ልዕሊኡ ሲ ዋላ ሓንቲ የብላስ። ናይ ሳንፍላወር ኣይትብሉ፣ ገለ ትገብሩ። There you go። ባዕልኹም ማለት እዩ። ቺርስ። ብጣዕሚ ጥዕሚ። ከም ዝበልኩም ግን ግሬሲ በይኑ ኣይትሰትየልናን እያ። ነዚ እንታይ ኢና ንገብር? ሓዊስና ንህባ ማለት እዩ። ኦኬ፣ ግን እቶም ቆልዑ ናትኩም እንድሕር ክሰትልኩም ዝኽእሉ ኮይኖም ባዕልኹም ዝሰራሕኩሞ፣ this is ዝበለፀ ብጣዕሚ። ንሕና we love it ከምዚ ጌርና ክንሰርሖ ከለና፣ ግን ግሬሲ ትፈልጦ እያ። ኣብዚ ሕጂ ግዜ እዚ ኣይተብለና ደላ፣ ኣብዚ ሕጂ ግዜ እዚ ማለት እዩ። Of course ነዚ ከዓ ክንስዕሮ ኢና፣ ላይክ ኩሉ ነገር ማለት እዩ። በት ኣብዚ ሕጂ ግዜ እዚ ቺርስ ንጥዕና ንኩልና። እንፈትንዎ ከዓኒ ሕቶ እንድሕር ኣለኩም let me know፣ ኦኬ? ኩሉ እዚታት ካበይ ኣምፅአዮ ከዓኒ ክነግረኩም እየ። ሕራይ፣ ሰላም ምሸት።